سلام تغطاتلتنا هذا channel كما يكنيكم لمون كلنا تطغمنا تعبينا نزبل كوارس تحيز غريبة له نايلوم تمرتنا بزعبا حنقولنا كنقوص عصروز حجزونا ميلاتات وي حنقولنا أونتاوي أتحساسبا نخحسب مغنياتو حنقولنا بزح زي تقدنا حساباتيو أب نفسه كف ساعاتنا أب نفسه كف دقيقة نزقبر سازي حدا جزء بقى يهوتت نبي خير الله انتهي قبر الله سلام تاك ما خون الله كنقوا عصره يشجرنا يوم سازي كميلو خنبر كنفقد اللي بلنا معناته حنقولنا كفتر كله نك معبلنا نك حيلنا أيكون علامو زغردنا الله حنقولنا survive نخنقبر يزعجنا نخنبر تراي علامو حدا كان تقاتيمو بخمين مكتو شجر تمسيو انت خنقبر لنا تراي مبر نخنقبل نخنعبي نحنا إننا حنقولنا كمهرو زلنا سيكونا كنقرنا كنصبا زلنا سلازي نايلوم تمرتنا كمي كيرنا اتحساسبانا نتحنقولنا نابتنعنا ندوليو نقرات كان ملاختو دايركشن وي منقدي ما أزن كانت حزون نخل زبل عرستي هذا غريبة اللهم كتنابتا تمرتنا انبار نايلوم عرست تمرتنا how to be more positive 6 secrets يعتبر حنقولنا بخمي أونت هوا تحساسبا حاسب كم زخل كنقبر نخل زدهسس شدشت نتبتات ويمستيرات يعتبر تارستي كاب حدا ارتيكل زرخب كوايا I think source have got put كوردل كمالني جن تي تمرتي كاب حدا ويكلت هذا يكونس كاب سفر عليه يسلد دمت sources ويت بنشي absolute خد قبره بوتاوني يقولون ولا تكونتنت تقربها غلغوني شكرا له anyway نقول نقديفنا قطع نابتي كم نجر نتو قدامي تنبي كنجبرات زلنا تحساسبنا ويحنقولنا نا positive ما أزين كانت حزوته خينا repeat positive phrases أونتاوي قالات وحسابات كندقم كنجددو علنا هاي بلولوجي silently repeating a positive mantra مالت كم زجرحو وي حدا نتبي نسخاك تقبروز دالخا نعم مدققا مالتيو هاي مالتيو انتاي قبرو تقمزي quiets the mind and reduces self-judgment نتحنقولنا زق كم زبل قبرو كابتي صويد الزحم بابوز نبرو زق كم زبل قبرو كالاي دما نفسنا أم الدخامن قدام يتلاقينا خردانا زلو أوشتنا زلو حلنانا حتى حساسباناي سبا يكونن تايبلو أفريقياوين أوشت تلاقي زي بلونا يدقى تلاقي حانت خقبرو أيكالن يبرو تمالتي زي بدقى زمت تلاقي أوشتخا سلام زلكان تبوز خونة حساسبان تلكا كتمكتو قليلي بنتارو بدقى كل تبق كل بعالم زبالة تخليكا أوشتخا سلام زيبلكا نفسهم زقطروا بزحات يومكم بزحات أزيوم جنونات أزيوم روبي ويليامز بحال على حدا أبي نيرو حدا أبي كوميديان أب عالم بكل ستاندرد تزل على عوتي نيرو تزل على كوميديان تزل على جرامي سوشيال لما أوسكار دوسرة بكل عينه funny successful rich everything كل سب تقوت غيني حقوس نيرو تزحزنن كل سب أزي حقوس يز مثلا نيرو أمودا تاجن نفس قتلت جيرو ميتو تراي زي كونه أمودا تمسرايس برتعز خونه تنقتن سموان شتاو سلام سأنا كم زنوبرو تاي مالتيو تبدأ مثلا حقوس زنا فتوتي فانس جنزب أخولا يكونن أوشتنا سلام كلنا قدني سازي نو أنت تملسنا أنت خنقبر لنا جي نتوشت أو زول حيلنا تقندس علينا نعو تم كنبلو ميلاتات كمهز ياتا فيديو نايلومي جنتاين بال positive self talk نابن انتاي زبل كنقبر نغلزي زحنبب سقيو لنفسنا زداخم حسابات أبرسنا كزور بزجمرة I love me نفسي يفتوي بزي قدس انت عين الرعاية لك كاسخات حساب وش تيزلغا أنا قد نفسي يفتوي كم زلاتا يفتوي I am capable أنا كإلت علني سخان تاي تحسب تاي يردع كان عخان دي زملكت أنا قد كإلت علني ليز أمن كده دم علني I am smart أنا نفعي I am attractive أنا تبغتي أنا تبغي I can أنا خجبر غلي أعمل لني I will أنا خجبر دليت علني I must do أنا I بجد ما خجبر لني زي التخ جبرز دل زلهم حدا نفسي فتوعي كلاي أعمل لني بقعت علني باللحية سحابية ملك علني جرمان لني كجبرز دلي كجبر يخيلي
ክገብሮ ዝደሊ ክገብሮ ዝደሊ ብግዲ ክገብሮ ኢልና ንነፍስና ዚ ፖዚቲቭ ሰልፍ ቶክ ዞም ፖዚቲቭ ነገራት ክንደጋግሞም ተጀሚርና ነቲ ዝሕንበብ ዝነበረ ሓሳባት ንግድዶ ኣለና ብዛዕባ ዝሕሰብ ኢልና ሓንጎልና ኸ ክንግድዶ ንኽእል ኢና ምክንያቱ እንድሕሪ ነቲ ንሱ ዝበሎ ጥራይ ተገይርና ሓንጎልና ከጥፋኣና ክርዳኣና ክኽእል ኣሎ ሓንጎልና ኩሉ ግዜ ንዓኻ ዘዕብየካ ኣይኮነን ቀዳማይ ዕላሙ ንዓኻ ንኽትነብር ነብዛ ዓለም ንኽትነብር ዝሕግዘካ ንዑ ጥራይ ዕላሙ ስለዚ ንሓንጎልና ትሬን ልክዕ ከምዚ ንኣካላትና ወይ ንስፖርት ጌርና ንኣካላትና ትሬን ንገብሮ ሓንጎልና ድማ ነዞም ፖዚቲቭ ሰልፍ ቶክ ዝበሃሉ እንድሕር ደጋጊምና ወላ ኣብ መስትያት እናርኣና ንግሆ ድዩ ምሸት ድዩ ብዘይገድስ ኣብ መስትያት ጠሚትና I love myself ነፍሰይ ይፈትዋየ ብጀካ ኣመን ኣለኒ ሳያ ዘላትካ ኣምላኽ ንዓይ ይብካ ደሎ ካል ነገር ትገብሮ የብልካ ክትፈትዋ ኣለካ ንግድ and then I can do whatever I want to do ትክገብሮ ዝደሊ ክገብሮ ዓቕሚ ኣለኒ ወላ ከምዚ ሹር ተዘይኮንካ ድገምኹም ኢልካ ብዝሕር ግዜ ክመፅእ ይስውን ስለዚ ዓቕሚ ኣለኒ ኣነ በልሕ እየ ኣነ ግርማ ኣለኒ ኣነ ፅቡቕ እየ ኩሉ እቲ ዝደልዮ ድማ ክፍፅሞ ዓቕሚ ኣለኒ ክንብል ኣለና እዚኣ ቁፅሪ ሓደ ፖዚቲቭ ሰልፍ ቶክ ኢልና ወይ ከዓ repeat positive phrases ቁፅሪ ክልተ your words matter እቲ ንዘረቦ ቃላት እቲ ንጥቀመሉ ቃላት ካብ መጠን ንላዕሊ ኣገዳሲ እዩ ብዛዕባ ነፍስና ክንዛረብ ከለና ምስ ነፍስና ክንዛረብ ከለና ንጥቀሞ ቃላት ንሕና ብጣዕሚ ተራ ዘለዎ ምክንያቱ ተሓንጎልና ነቶም ንብሎም ቃላት ዳይሬክትሊ ይወስዶ ብዛዕባ ነፍስና ክንዛረብ ከለና እጂ your mind follows your words ሓንጎልና ነቶም ዘረባና ነቶም ቃላትና እዩ ዝኽተል እዚኣ ክንሰብለላ ኣለና ሕማቕ ንዛረብ ተለና ሓንጎልና ሕማቕ ይክስእለልና ብዛዕባ ነፍስና ፅቡቕ ንዛረብ ተለና ፅቡቕ ይክስእለና ወይ ፅቡቕ ይክቅርበልና ስለዚ ንኣብነት I always fail ኣነስ ኩሉ ግዜ ምስ ወደቕከ ኩሉ ግዜ ምስ ፈሸልከ I'm hopeless ኣነ ተስፋ የብለይን ወላ ሓንቲ ተስፋ የብለይን ኣነ ክፉእ እየ ኣነ ደንቆረ እየ ኣነ ኣይርዳኣንን እዩ ኣነ ክመሃር ኣይክእልኒ ሓንጎለይ ክሕዝ ኣይክእልኒ እዩ እንድሕር ንብሎ ኣለና እንታይ ንገብሮ ኣለና ሓንጎልና ልክዕ ነቲ ንብሎ ዘለና ክገብር ከርእየና ከፍርየልና ይኽእል እዩ ኣነ ኣይርዳኣንን እንድሕር ኢልካ ሓንጎልካ ድማ ፕሩቭ ይገብረልካ ከምዘይ ይርዳእካ ምክንያቱ ገለ ነገር ምስ ኣብየትካ በዓልካ ዝሓሰብካዮ ስለዝኾነ ልክዕ ንሱ ይፀንሓካ ኢለ እንድየ ነይረ ትብል ማለት እዩ ስለዚ እንታይ ክትገብር ኣለካ እዚ ትፀገም እዩ monitor yourself or ask your friend ነፍስኻ ብግዲ ክትቋሓፀሮ ኣለካ ክትቋሓፀሮ የለክ እዚ ሓሳባት እዚ ክመፅእ ከሎ ዋላ ቻለንጅ ግበር ምስታ መሓዛኽዲ ምስ ነፍስኻ ኣብ ተዳኸመሉ ግዜ መቕፃዕቲ ነፍስኺ ኣብ ተዳኸመሉ ወይ ነፍስኻ ኣብ ተዳኸመሉ ግዜ መሓዛኻ ወይ ዓርክኻ ሄይ ሒዘካ ኣለኹ ወይ ሒዘክ ኣለኹ እንተይላትኪ መቕፃዕቲ ክትከፍል ኣለካ ስለዚ እንታይ ማለት እዩ እቲ ንደጋግሞ ቃላት ከይተረዳእና ብዙሕ ግዜ ተስፋ የብለይን ወፅሐ የብለይን ተወዲኡ እዩ ንዓይ ዝኸውን የለን እዚ ኔጌቲቭ ቃላት ንጥቀመሉ ንሓንጎልና ልክዕ ከምኡ ብሎክ ንክኸውን ሓንቲ ነገር ንከይሓስብ ንዓፅዎ ኣለና በንፃሩ ንሓንጎልና ኣነ ኣብ ዝደልዮ ክበፅሕ ክእል እየ ኩሉ ክገብሮ ዓቕሚ ኣለኒ ተዋሂብኒ እዩ ዋላ ሕጂ በፃሕ ክኾን ኣለኹ ክረኽቦ ኣይከኣልኩን ኣለኹ እምበር ኣለኒ እዩ ኢልና ክንኣምን ኣለና ብርግፅ ከዓ ኣለና እንታይ ይብሉ ተዛረብቲ ወይ ክኢላታት ነፍሲ ወከፍ ሰብ ክፍጠር ከሎ ኣምላኽ ስፔሻል ጊፍት ሂብዎ እንታይ ኢሎም እቶም ስላሴ ንኣብነት ስላሴ ኢልና ንኣምን ኣብ ክርስትና ሰለስቲኦም እንታይ ኢሎም ነዛ ስፔሻል ጊፍት እዚ ኣበይ ነቐምጣ ኢሎም ኣበይ ከነቐምጣ ሓይሽ ኢሎም ገሊኦም ኣብ ልዕሊ ሰማይ ላዕሊ ኣብ ጠፈር ነቐምጣ ኢሎም ሰባት ኣብኡ ፅዒሮም ከይዶም ክረኽብዋ እዮም ኢሎም ካልኦት ትሕቲ ምድሪ ኣብ ባሕሪ ቀላያት ኣብ ውሽጢ ንእትዋ ኢሎም ኣብኡ እውን ወዲ ሰብ እንተፅዒሩ ክረኽባ ኢሎም እመበይ ደኣ ምስ በሉ ኣብ ውሽጢ ልቦም ኣብ ውሽጢ ሓንጎሎም ኣብ ውሽጢ ነፍሶም ንግበር ኣብኡ ኣይክደልዩን እዮም ኢሎም እንጂ እቲ ጊፍቲ ናትና ንኩልና ዝተዋህበና ኣብ ውሽጢና እዩ ኢሎም ደሊና ምርካቡ ናትና ሓላፍነት ይኸውን ማለት እዩ ቁፅሪ 3 observe your mind እዚኣ ኣስተውዕሉላ እንዳ ዝብለኩም ፀላኩም your mind have 12 to 60,000 negative thoughts per day ንሓደ መዓልቲ ሓንጎልና ሲ ካብ 12 ክሳብ 60,000 ክሳብ 60,000 ሕማቕ ሓሳብ ይመፆ እዚ ከዓ ኣቨሬጅ ካብኡ ንላዕሊ እውን ይመፆ እዩ ስለዚ ሓንጎልና ሕማቕ ሓሳባት ክመፆ
ንቡር እዩ ክርዳእና ኣለዎ It is designed to make you happy. It is not designed to make you happy, but to make you survive. ንክትሕጎስ ቀዳማይ ዕላማ ወይ ተፈጥሮ ኣይኮነን ንኽትነብር ንኽትምንባር ናይ ምንባር ንምንባርካ ንክሕግዘካ ይምበር ንኽትሕጎስ ኢሉ ኣይኮነን ተሰሪሑ ስለዚ ንስኻ ንሓጎስካ ንክኸውን ትሬን ክትገብሮ ክትምህሮ ከተሰልጥኖ ክትክእል ኣለካ ቁፅሪ 4 Find 3 positive things every day መዓልታዊ ሰለስተ ፖዚቲቭ ወይ ኣወንታዊ ነገራት ደሊኻ ክትረክብ ኣለካ ካብታ መዓልትኻ ስለዚ እንታይ ክትገብሮ ኣለካ train your brain to search for positive things every day መዓልታዊ ትሕማቕ ትፀብቕ ሰለስተ ኣወንታዊ ነገራት ክትረክብ ከም ዘለካ ክትፍትን ኣለካ ምስ ማሓዛኻ ምርኻብ ድዩ ቴሌፎን ምስ ስድራኻ ምዕላል ድዩ ኣብ መንገዲ ሰብ ፍሽኽ ስለ ዝበለካ ምስኡ ስለ ዝዕለልካ ድዩ ከምኡውን ካልእ ዝተፈላለዩ ነገራት ደቅኻ ስለ ዝሕጎስካ ድዩ ዝተፈላለዩ but find 3 things ኣብ ገዛኻ ኮፍ ኢልካ ነቲ ዘለካ ፀጋኻ ስለ ዝተማቐርካዮ ድዩ whatever እንተዘየለ ነዘን ሰለስተ ተዘይረኺብና እንታይ ክንገብር ኣለና ንደውል ናብ ሓደ ሰብ ደው ኢልና ክንደልየን ነዘን ሰለስተ ክንረኽበን ንፈትን ወይ ምስቲ ከባቢና ዘሎ ምስ ሰብኣይና ምስ ባሕዳርቲ ኮይና ምስ በዓልቲ ቤትና ኮይና ፅቡቕ ነገር ክንፈጥር ንፈትን ምክንያቱ this is very very important መዓልታዊ ሰለስተ ነገር ዘሕጉሱና እንተረኺብና ሕጉስ ሂወት ንክንረክብ ዝለዓለ ቻንስ ኣለና ካልኣይቲ ነጥቢ expressing gratitude changes and just 1 second expressing gratitude changes the molecular structure of your brain had a research ካብ UCLA ባል ኢንስቲትዩት ድመፀ positive way ምስጋና ሲ ሪሰርች ገይሮም ብሳይንስ ማለት እዩ ምስጋና ወይ ብዛዕባ ሂወትካ ተመስገን ምባል ሲ ኣብ ሓንጎልና ነቲ ስርዓት ናይ ሓንጎልና ይቕይሮ ንኽንሕጎስ ዲዛይን ይገብሮ ኢሎም ሪሰርች ሳይንቲስትስ ረኺቦም ስለዚ እቲ ሰለስተ ነመስግነሉ ወይ ንሕጎሰሉ ወይ ዘሐጉሰና ፖዚቲቭ ነገራት ንዝብል ዘለኹ ኣብ ጥዕናና ኣብ ኣተሓሳስባና ኣብ ሓጎስና ኣብ ተራ ስለ ዘለዎ እዩ ብኻልእ ኣይኮነን ስለዚ ተገዲስና ሸለል ከይበልና ክንደልያ ክንክእል ኣለና እዚኣ ቁፅሪ 5 serving others ንኻልኦት ምግልጋል ምሕጋዝ ምጥቃም ሓደ ዓብይ ምስጢር ናይ ፖዚቲቭ ኣተሓሳስባ ወይ ሓንጎልካ ናብ ፅቡቕ ነገር ንኸይድ ፅቡቕ ንኽረክብ ትገብሮ ስጉምቲ This is doing good for others even small ones makes you happy ንሰባት ንእሽተይ ነገራት ምግባር እውን ሓጎስ ከም ዘምፃልና ሪሰርች እንታይ ገይሮም ኣብ ሰለስተ መቂሎሞም ንሰባት ነቶም ሓደ ክፋል 5 ቅርሺ ሂቦም ኣብ ስታርባክስ ወይ እንዳ ቡን ኬትኩም ቡን ስተይ ኢሎሞም $10 ሂቦም ስተይዋ ነፍስኩም ቡን ስተይዋ ኢሎሞም ነቶም ካልኣይ ክፋል $10 ሂቦም ንሓደ ሰብ ንኽሰቲ መሓዛኹም ዓርኩም ንኽሰቲ ሃብዎ እዛ ገንዘብ ሞ ንዑ ሃብዎ ጊፍት ሃብዎ ኢሎሞም ነቶም ሳልሳይ ክፋል ከዓ ነታ $10 ሓደ ሰብ ሒዝኩም ኬትኩም ገዚእኹም ሃብዎ ኢሎሞም ሰለስቲኦም ከም ዝተባሃልዎ ገይሮም ድሕሪኡ ድሕሪ 2 ሰዓት 3 ሰዓት ከይዶም ምስ ረኸብዎም ሓጎሶም ደረጃ ዝተሓጎሶም ምስ ረኣይዎም ኣይኖ ዝያዳ ተሓጊሶም ፀኒሖም እቶም 10 ቅርሺ ሒዞም ንሓደ ሰብ ሒዞም ከይዶም እንታይ ኢሎም ገዚኦም ዝሃብዎ ስለምንታይ እቶም ካልኦት እውን እኮ ገንዘብ ሂቦም እዮም ንሰብ እቶም ሂቦም ነቲ ሰብ ዝረኣዩ ግን ነቲ ሰብ ክሕጎስ ስለ ዝረኣይዎ ሓጎስ ናይቲ ሰብ ዝያዳ ንዖም ሓጎስን ደስታን ወሲኹሎም ስለዚ ንሰባት ምግባር ንኻልኦት ምግባር ንዓና ዝያዳ ሓጎስ ኣሎ ዴዝል ዋሽንግተን ዝበሃል ኣክተር እንታይ ይብል ንሰባት ምግባር ዝለዓለ ስስዐ ንኽትሕጎስ ትገብሮ እዩ ስሱዓት ንሓጎስ ትሕሪ ኮይና ንኻልኦት ንሕጉስ ምክንያቱ ንሰባት ምግባር ንዓና ዝያዳ ሓጎስ ስለ ዝህበና ይብል ማለት ስለዚ ንኻልኦት ምግባር ልዕሊ ማንም ኣብ ናይ ሓጎስን ኣብ ፖዚቲቭ ኣወንታዊ ኣተሓሳስባን ዝለዓለ ደረጃ ዘለዎ ነገር እዩ እንታይ ኢኻ ክንገብር ዘለና ንኻልኦት ንኣሽቱ ነገራት ዓበይቲ ነገራት ኣይኮኑ ቁጥሪ 6 things to do እንታይ ክንገብር ኣለና ንኣብነት ነዚ ኣወንታዊ ኣተሓሳስባ ንምብፃሕ እንታይ ክንገብር ንኽእል smile and be friendly to all ፍሽኽ ንበል ምክንያቱ ሓደ ፍሽኽ ክንብል ከለና ግርማ ዘለና ወዲ ሰብ ኩሉ ግዜ ዝበለፀ ፅባቐ ኣብ ፍሽኽታ እዩ ዘሎ ኢሎም ስለዚ smile and be friendly ፍሽኽ በሉ ከምኡ ድማ ፍሕሹ ወይ ናብ ሰብ ንኽትቀርቡ ቅልል ዝበልኩም ሰባት ክንከውን ኣለና teach others below you ዝኾነ ትፈልጦ ነገር ተለካ ንትሕተኻ ዘለዉ ሰባት ክትሕግዝ ምፍብጋስ ወይ ምጅማር ንሱ እውን ንሓጎስና ዝያዳ ገብሮ እዛ ኣነ ዝገብሮ ዘለዎ ትምህርቲ ልዕሊ ማንም ልዕሊ ዝለዓለ ደሞዝ ወርሓዊ ዝኸፈሎ ዝለዓለ ሓጎስን ኩርዓትን እዩ ዝስምዓኒ ምክንያቱ ህዝበይ ኣሕዋተይ ስለ ዝሕግዝ ዘለኹ ንሓደ ሰብ ጥራይ ዘይኮነስ ንብዙሕ ሰባት
بحنصير جزير أنا زجبره نبزع سبات كحجز تكنولوجيا لزفكر اللي بتعمل دس بلني نقوة نسخله ديارة في الشغطة زمت عليه تلو بزرع زي بس that's why كيدا هم كسرحه على تيزلو سالساي comfort people going through tough times سبات أبشجر أبحما أبتجم نزلوا دما متسننا نعخاي زيادة حقوسن ترجم زلوا هي وات كم زلوا نزجبر لك نعم كاي حجزهم تخونه التي reap effect تماليسن عخاز جبر حقوسن زجبرو أون تهوت حساسبا نسود ما نعخا زلعله وسيتالو سلزي بحتر أبي لهذا مالكم أب حنقولنا نحن صورات حساسبانا نابتن دوليو نابتز حقوسنا هنجبرو زدلينا قداميتي positive زخونه وي أون تهو زخونه نجارات حسابات كندقاقم بس النخل زياتهم دما أمستيات أميتنا نجهون ولا مع الخلطة دقيقة حدا زي أمستيات أميتنا I love me نفسي فتوى أنا بقعت علني أنا نفعي أنا صبغي أنا جرمال لني كل تزدليو كبوس حزدلي كبوس حو أعمل لني كبوس حو يدما ينا كن آمن كن كلالنا نتقوم مزي مستياتنا تأمتنا نفسنا هم تيلنا أم نفسنا زلنا أو أنت ورايا positive attitude نعبي خيدي تالاي your words matter تنحنا نزاربو تنحنا نوتوك على حنقولنا كم زلا تايدوزا so be careful حماق على نزارم تلنملو معلتي حنقولنا ناب حماق نخيد زلا عليه chance تخلون اللو سزي كم بعل I always feel كل جزء يودق أنا تسفيه باللين أنا نابز بصحي باللين ناتيه هو توديو ترجمي يبلون حنقولي يردانني كم هاراي كني دارت بلا الله حنقول كلك كم زلا تتقبلوا يس كم هاراي تغنيها تسفيه بالكان ودكاتيها كتفشلي خلنا بلخا أنا تزبلكايو أنصار كاي تقاملوا ما سابوتاج ويكا يعطوا كمان سلازم تنقبر لنا كنستوعل لنا خمسة عانت حسابات مثلا قالوا كانسل ليو يقني اللي أنس بقعت لنا تقدم زبالنا بقعت لني أب نفسي تآمني كبوس حيت زدلي دما بمبال نفسنا نقعصر وي سبات نقعصر وكحجزونا نعم كنحطت كنكل لنا قدر ثلاثة observe your mind حنقولنا كنعزبون كنكتاتلون كنكل لنا إذا حنقول زي نعاخا نقتحجوس وي نقطعمكا يلو أيكون تسرحيو نسخا نختنبري تسرحيو سازي العمو بخمية نبر مبر بخمية تحجوس أيكون دا يقبر جا حنقولنا أب حاد ساعات أب حاد معالتي بجمجم كاب 10 شح كساب 6 شح نيجاتيف وي ألوتا وتحساسبا أب حنقولنا يمتصونا سازي حسابات ممتع نخل سمخانو كردانا كخلاله أبوم نتوم أينوتنا نحن أبزورب نقبر نتوم نيجاتيف تتمليسان تبل بينا يمكن نفسنا نقولنا نيجاتيف أتحساسبا وي ألوتا وتحساسبا خمسنا جن نبوريو سلزي حنقولنا أون تهوت حساسبا نحسب ترين كنقبر لنا بخميك ترين نقبره معالتاوي ثلاثة positive نجارات ندلي ثلاثة بكابزولو أو أنت هو نجارات معالت زكاة منا غيرنا نعم كندقم نعم دما كل جزء هذا research كابيسي لي تايلو gratitude بهالويز مسكانة ويبزلنا محقواس نحنقولنا نتي molecular structure نحنقولنا قرار صناتو نعو نناي حقوس نجار يغيرو ناب حقوس نجار كم زغون structure ناتو يغيرو سلزي من مسكان نتعنانا نحقوسنا ندستانا زلعل ترى اللو سالساي serving others نخالو تبغ مكبار زيادتهم زقبر كلام نعخاي تبغ مغنياتو نساتهم نشعي حقوس حاجن ننوح زخد حقوس فترة لك تا research زقبروا نكالوت مهاب مو حقوس خلو كتريهم كلها معلتها حقوس تبل أنا هنت جزية جيش خلوه زقات من مالتيو هذا ولا ميزان هيزو بأفريقيا ميزان هيزو كفيلو نيروجي كمزاني له تطويلاو تمزينه قرشي زلنيرو 10 قرشي بيو فتشي مايت آي آمنن تستسمع حقوس أتيا مومنت تاعت 10 قرشي بتناي تحدي جنزب سوال حنتي بلا تستسمع حقوس كن كساب لهم يذكراني تاي مالتيو نعشت نجارات نعنا انت عينت ناي باش حد كن رغبه نخل نعي 100 فرانك تتبني كندو حقوس حقوس هيكلني كنتي نيشتي نوع مزقبركو سمعنا حقوس سلازي نعش نجارات مكبار حقوسنا زياده ترى لهم نمن شاتشت دما things to do ان كل جزء في الشقطه هنا جرمانا او يصبق كالاي دما سبات نقربنا مسبات زلنا زمزنا ولا نتحنقلنا ونحقوسنا يبلنا مالتي كالاي بستقالنا متن نكتحتينا زولو سبات كنحجز بتنقولو نتعرفتينا مسون حقوس كم صالنا سلام بوزيتيف تحساس بهم صالنا غل نستشكر سبات مردعان حجازن دما حجازن بخوينو
ይርከብ ማለት ስለዚህ ናይ ሎሚ ቪድዮ ብሓፈሻ ከመይ ጌርና ነዚ ቀንዲ ኣገዳሲ ክፋል ናይ ኣካልና ዝኾነ እቲ ቀንዲ መሳርሒ ናይ ሂወትና ዝኾነ ኣእምሮና ንምህሮ ነሰልጥኖ እንታይ ንክኸውን ኣወንታዊ ኣተሓሳስባ ጥራይ ክቐድም ኣብ ኣወንታዊ ኣተሓሳስባ ክግደስ ከምኡ ድማ ሓጎስን ቅሳነትን ሰላምን ኣብ ሂወትና ከምፃልና ምክንያቱ እንታይ ኢለ ነይረ ውሽጣዊ ሰላም ልዕሊ ናይ ደገ ሰላም ዝለዓለ ተራ ስለ ዘለዎ ኣብ ውሽጡ ሰላም ዘለዎ ብናይ ደገ ነገራት ብቐሊሉ ኣይፅሎን እዩ ኣብ ከባቢ ወላ ብእስር ቤት ተለውን ሕጉስ ኢሉ ክስሕቅን ፍሽኽ ክብልን ይርአ ምንፃሩ ኣብ ናይ ደገ ሓጎስ ኩሉ ዓይነት ሂብካዮ ንሰብ ውሽጣዊ ሓጎስ እንተወሲድካ ኣሎ ወላ ሓንቲ ትርጉም ዘይብሉ ሂወት ነይሩ እዩ ዝሓልፍ ስለዚ ናይ ሎሚ ትምህርትና ከመይ ጌርና ነዚ ሓንጎልና ትሬኒንግ ነግብሮ ከመይ ጌርና ናብቲ ዘድልየና ናብቲ ዘሐጉሰና ናብቲ ዘዕውተና ገፅና ነቕንዖ መኣዝኑ ነትሕዞ ዘርኢ ትምህርቲ ነይሩ እቶም ንመጀመርያ ኣብዚ ትምህርቲ ትመፁ ዘለኹም ሽመይ ጆርጆ ይበሃል ዕላማ ናይዚ ቻነል ቀንዲ ኣብ 3 ነጥብታት ዘተኮረ እዩ ዝምህር ሓደ ኣብ ቁጠባዊ ምክንያቱ ኣነ ኣብ ቁጠባ ናይ ሕብረተሰብና ዝያዳ እየ ዝኣምን ብቁጠባ ክንዓቢ እንተኽኢልና ብቁጠባና ክንሕይል እንተኽኢልና ካልእ ፀገማትና ንክንፈትሖ እውን ዕድል ክንረክብ ኢና ምክንያቱ ፅቡቅ ቁጠባ ዘለዎ ፅቡቅ ነገር ንክሓስብ ዝለዓለ ዕድል ስለ ዘለዎ ካብ ሕማቅ ብሕማቅ ቁጠባ ዘሎ ሰብ ማለት ካልኣይ ቁጠባና ብን ክዓቢ ኢለ ዝኣምን ኣነ ኣተሓሳስባና እንተዓብዩ ስለዚ ኣተሓሳስባና ንቅሓትና ርዲኢትና ንክዓቢ ዝተፈላለየ ውልቃዊ ዕብየት ዘተኮረ ትምህርቲ ብዓቕመይ የምፅእ ወይ ይዝርጋሕ ማለት እዩ ስለዚ እዚ ትምህርቲ እዚ ኣብቲ ንደልዮ ዘለና ቁጠባዊ ዓወት ይኹን ኣብ ካሊእ ሰላማዊ ሂወት ንክንበፅሕ ንቅሓትና ይሕይለልና ማለት እዩ እቲ ሳልሳይ ድማ ከነዘውትሮም ዘለና ባህርታት ወይ ክንገብሮም ዘለና ነገራት ንሂወትና ክጠቕሙና ዝኽእሉ ከምኡ ድማ ከነወግዶም ዘለና ዘየድልዩና ባህርታት ምክንያቱ ኣብ መወዳእታ ነቲ ሕጉስ ሂወት በቲ ንገብሮ ባህርያት ስለነብር ናይ ልምዲ ሰባት ከዓ ስለዝኾና ልምድታትና እንተዕሪና ናብቲ ዓወት ንክንበፅሕ ይቐለልና ድሕሪ ምባል ናይ ሎሚ ትምህርቲ ኣብዚ ወዲና ኣላ እቶም ኩሉ ግዜ ብኮሜንት ነዚ ቻነል ትድግፍዎ የቀኒየለይ ፕሊዝ ኣይትግደፍዎ ኮሜንት ኢዝ ቨሪ ኢምፖርታንት ምክንያቱ እቲ ናትኩም ነቐፌታ ወይ እቲ ናትኩም ሪኢቶ ንዓይ እውን ቪድዮ ንክገብር ዝያዳ ስለ ዝሕግዘኒ የቀኒየለይ ይብለኩም ናይ ሎሚ ትምህርቲ ኣብዚ ወዲያ ኣላ ኣብ ካልእ ትምህርቲ ክሳብ ንራኸብ ደሓን ኩኑ